መርሓባ የሕዋተይ፣ ኣብ ዘለኹሞ ሰላም ክትህልዉለይ ተስፋ ይገብር። ዝተፈላለየ ሕቶታት እንዲ ብውሽጢ ዝመጻኒ፣ ሓንቲ ሕቶ ከኣ ብዝያዳ ትመጻኒ እንታይ እያ? ኣነስ ኣብዝን ኣብዝን ገሸ ነይረ እሞ ጸገም የምጻለይ ድዩ? ኣብዝን ኣብዝን ገሸ ነይረ እሞ ሕጂ ከኣ ወረቐተይ ከሕድሶ ኣለኒ እሞ ኣብኡ ገለ ይሓቱኒ ድዮም? ከምኡታት ዝተፈላለየ እዩ። ብዘየገድስ ግን ሕጂ ብድብድቡ ክምልሰልኩም ክፍትን እየ። ጠቓሚ ክኸውን ከኣ ተስፋ ይገብር። እቲኦም ናይ ዜግነት ዘይብልኩም ናይ ጀርመን ወይ ናይ ፈረንሳ ድዩ ናይ ገለ ብዘየገድስ፣ ናይቲ ዓዲ ዘለኹሞ ዜግነት ዘይብልኩም ብጠቕላላ ዝብል እቲ ሕጊ ግን ቀጻሊ ከኣ ኣብ ነናትኩም ሕተቱ ክብለኩም ይደሊ። ብጠቕላላ ክንብል ንኽእል እቲ ወረቐትካ እንድሕር የፍቅደልካ ኮይኑ ናብቲ ዓዲ ክትገይሽ እንድሕር ዝፍቀደልካ ኮይኑ ጸገም የብሉን ክትብሎ ትኽእል ኢኻ ብድብድቡ። ግን ሕጂ ንኣብነት እስኻ ካብ ኣፍጋኒስታን ኢኻ ወይ ሱርያ ወይ ኤሪትርያ፣ እስኻ ኸኣ ዕቑባ ሓቲትካ ኣለኻ። ኣብቲኤን ሃገራት ካብቲኤን ዝመጻኻየን እንድሕር ካብኡ ሃዲመ ትብል ኣለኻ ግን ናብኡ ክትምለስ ከም ዘይትኽእል ንዕረፍቲ፣ ኩላትና ንፈልጦ ኢና መሰኒ። ስለዚ እዚ ኦፍ ኮርስ ጸገም ከምጻልካ እዩ እንድሕር ረኺቦሞ ማለት እዩ። ሕራይ። ስለዚ ኣብ ካልእ ሃገር እንድሕር ኮይኑ ኸኒ ናብ ጎረቤት ወይ ወትኤቨር ኣሜሪካ ወይ ኣብ ካልእ ኸማን እንድሕር ኮይኑ ኸኣ እንታይ እዩ ኣገዳሲ? ኦኬ፣ ስለ ዝፍቀደልካ ክትከይድ ክትገይሽ ክኢልካ፣ ግን እቲ ቪዛ ኸኣ ኣብኡ ተሃሪሙ ኣሎ። ሕጂ ክንደይ ኣዋርሕ ጌርካ ኸ፣ ክንደይ ሰሙን ጌርካ ኣብኡ ኢሎም ከኣ ይፍትሽዎ እዮም ማለት እዩ። ንኣብነት ከምቲ ኣብ ናይ ጀርመን ሕጂ ዝፈልጦ እዚ ማለት እዩ፣ 6 ወርሒ እንድሕር ጌሽካ፣ እቲ ናትካ ዕቑባ ብምኽንያት ዕቑባ ኸኣ ኣብዚ ዓዲ ኣለኻ፣ እቲ ናትካ ዕቑባ ይወድቕ እዩ። ከም ብሓድሽ ዕቑባ ክትሓትት ኣለካ ምስ ተመለስካ ማለት እዩ። እንተ የእትዮምኻ እዩ ኸማን። ብርከት ድሕሪ 6 ወርሒ ይወድቕ እዩ። ክንድኡ ነዊሕ ክትጠፍእ ኣይፍቀደልካን እዩ ካብዚ ሃገር ማለት እዩ። ኣብቲ ዕቑባ ዝሓተትካዮ ናይቲ ሃገር ዜግነት እንድሕር ዘይብልካ። እንድሕር ዜግነት ሒዝካ ኸማን ኣሎ ሕግታት ንበይኑ፣ ግን ደሓን፣ ሕተቱ ከምኡ ዘለኩም ማለት እዩ። ልዕሊ 6 ወርሒ እንድሕር ትገብር ኮንካ፣ ብርከት ኣንሜልዱንግ ዘለኻ ኣብዚ ዓዲ ኣሎ ድዩ? እሱኢታት ሕተቱ ደሓን። ኣብዚ እቲ ቪድዮ ከይነውሕ ኣብቲ ዜግነት ዘይብልኩም ጥራይ ክዛረብ እየ ዝደሊ ሕጂ ብዚኣ ቪድዮ እዚኣ እያ። ሶ ኖርማል ከምዚ ንዕረፍቲ ወርሒ ድዩ 2 ወርሒ ገለ እንድሕር ጌሽካ፣ ኖርማል ብዙሕ ሰብ ገለ ዝብለካ የለን። ግን 2 ወርሒ እንድሕር ኮይኑ ካብቲ ብሕጋዊ ዝፍቀደልካ ወጻኢ፣ ኡርላውብ 6 ሰሙን እዩ እቲ ማክሲሙም ዝህቡኻ። ግን ምናልባት ገሊኡ ሰባት ከኣ እንታይ ይገብር፣ ናይ ዝሓለፈ ዓመት ወይ ዩበርሽቱንድን ዝያዳ ሰዓታት ዝሰርሖ ኢሉ ይገይሽ እዩ፣ ዝያዳ ማለት እዩ፣ ኣዋርሕ ይገይሽ እዩ። ስለዚ ወይ ድማ ገሊኦም ሰባት ከኣ 3 ወርሒ ገለ ዘይሰርሕሉ ግዜ ከኣ ኣሎ። ኣብዚ ኮንስትራክሽን ንኣብነት ስለ ዘይሰርሕ ግን እቲ ናቶም ናይ ኢንሹራንስ ገለ መለ ቀጻሊ እቲ ወሃቢ ስራሕ ይኸፍለሎም እዩ። እሱ ጸገም የብሉን። እቲ ዕረፍቲ እንድሕር ኣለካ ንዓኻ፣ 6 ሰሙን ጥራይ፣ ብልዕሊኡ ከኣ ሳክት ብነጻ ክትወስድ ኮንካ ከኣ እቲ ናይ ኢንሹራንስ ገለ ክትሓተሉ ኣለካ። በርከት ጠጠው ክብል ይኽእል እዩ። እንድሕር፣ ያ፣ ሶንዳ ኦላውብ ገለ ኢልካ ክትሓትት ኣለካ ማለት እዩ፣ ስኢታት እያ። ግን ብዘየገድስ፣ ልዕሊ 6 ሰሙን እንድሕር ጌሽካ፣ ዝያዳ ኢንፎርሜሽን ክትወስድ ኣለካ ማለት እዩ። ብሓጺሩ እንታይ እዩ፣ እቲ ናትካ ክራንክካሰ ይኽፈለልካ ድዩ ኤትሴትራ፣ እንድሕር እቲ ወሃቢ ስራሕ ዘይከፍሎ ኮይኑ፣ ዞቪዞ ኡርላው እንድሕር ዘይብልካ ማለት እዩ። እዚ ከም ዝበልኩኹም ኣብ ኮንስትራክሽን ኖርማል 3 ወርሒ፣ 4 ወርሒ ጠጠው ይብሉ እዮም። ሽዑ ክገሽሉ ይኽእሉ እዮም እቲ ግዜ ማለት እዩ፣ ያ። ሶ፣ ሕጂ እዚአን፣ 6 ወርሒ ከም ዝበልኩኹም ከኣ፣ ዕቑባኻ ይወድቕ እዩ። ኦኬ። እቲ ካልእ ክገርሞም ዝኽእል ከኣ እንታይ እዩ? ጸጸኒሕኻ እንድሕር ናብ ኣሜሪካ ዶ፣ ናብ ገለ ዶ፣ ናብ ኣፍሪቃ ዶ፣ ናብ ኤሽያ 10 ግዜ ትገይሽ ኮንካ ከኣ፣ ያ፣ እንታይ ደኣ እዚ ሰብ እዚ ክገርሞም ይኽእል እዩ። ክጥርጥሩኻ ይኽእሉ እዮም። ካበይ ደኣ እዚ ኩሉ ገንዘብ ኣምጺዎ? ንኣብነት ናትካ ደሞዝ ከኣ ኖርማል ኮይኑ፣ ማለትስ፣ ነቲ ህይወትካ ዝኣኽለካን ቁሩብ ከኣ ሴፍ ትገብረሉ ግዜ እንድሕር ኣሎ ጥራይ ቁሩብ ሕቶታት ከብዝሑልካ ይኽእሉ እዮም። 10 ግዜ እዚ ናብ ርሑቕ ትገይሽ ዘለኻስ እንታይ ደኣ እኒኡ ገለ ኢሎም ክሓቱኻ ይኽእሉ እዮም። ከማን ኣብ ገሊኡ ዓዲ እንድሕር ኣስተብሂልኩም፣ ናብ ዓዲ እንግሊዝ ከማን ኦልሬዲ ክትከይድ ከለኻ እንታይ ኢልካ ኢኻ መጺኻ፣ ናበይ ኢልካ ኢኻ መጺኻ፣ ኣድራሻ ትኣትወሉ ገዛ ንሃበና፣ ገለገለ ይብሉኻ እዮም ካብ ቀደም ኣትሒዞም። ንኣብነት ብዜግነት እንድሕር ኣለካ ከማን፣ ከምኡ ከማን ኣሜሪካ ድዩ ገለ ያ። ሶ ኣብ እቲ ሃገር ትኸዶ ዘለኻ እዩ ወሳኒ። ፕርካ ኣብኡ ከይትተርፍ ስለ ዝፈርሑ እዮም ከዓ መብዛሕትኡ ግዜ ከምኡታት ሕቶታት ዘብዝሑልካ። ወይ እንታይ እዩ እቲ ጉዳይ ናብዛ ዓድና ምምፃኻ ኢሎም ይሓትኻ እዮም ኣብ ኤርፖርት እንድሕር ኣስተብሂልኩም ከማን ያ። ሶ ኤንድ ሕጂ እንታይ ክጥርጥሩ ይኽእሉ ሽዑ? ዋ፣ እዚ ሰብ እዚ ስኒ ክንደይ ገንዘብ ኣለዎ ማለት ደኣኒ፣ በቲ ገንዘብ ዝኣታዊ ናቱ ክንድኡ ክገይሽ ኣይክእልን እዩ። እንታይ ደኣኒ ናብኡ ዘግይሽ ኣለዎ? ካበይ ኣታዊ ኣለዎ? ጸሊም ኣታዊ ኣለዎ ማለት ድዩ? ጸሊም ገንዘብ ኣለዎ ማለት ድዩ? ብዙሕ ክሓትኻ ይኽእሉ እዮም ማለት እዩ ብሓጺሩ ያ። እቲ ሶ ኣብ ሕቶ ምልክት ክትኣትው ትኽእል ኢኻ። ሶ እቲ ኩሉ ኩነታት ሪኦም ማለት እዩ። ብሕልፊ ናይዚ ዓዲ ወረቐት እንድሕር ዘይብልካ ክትሕድሶ ክትከይድ ከለኻ ከዓ ኦፍ ኮርስ ዝያዳ ሽዕኡ ይፍትሽዎ እቲ ጉዳይ፣ ሽዕኡ ኪሪየስ ይኾኑ ማለት እዩ። እቲ ናበይ ኢኻ ክትኸይድ ዘለኻ፣ እቲ ምኽንያትክ ናይቲ መገሻ እንታይ እዩ፣ እንታይ ኢኻ ትገብር ኣብቲ ዓዲ ክብሉኻ ይኽእሉ እዮም ማለት እዩ። ካብ ኩሉ እንድሕር ጸጸኒሑ ኮይኑ ነዊሑ ድማ ከዓ እቲ ኣታዊ ናትካ ከዓ ውሱን ጥራይ እንድሕር ኮይኑ ማለት እዩ። ኦኬ፣ ራብዐይቲ ነጥቢ ከዓኒ ካብ መንግስቲ ትነብር እንድሕር ኮንካ ከዓ ንመንግስቲ ኣቐዲምካ ክትነግሮም ኣለካ። እቲ ኣርባይትስሎዝን 1 ድዩ ኣርባይትስሎዝን 2 ብዘይገድስ ክትነግሮም ኣለካ። ቢርገርጌልድ ገለ እንድሕር ግሩንድሲሸሩንግ ኢሎሞ ኣለዉ። ሕጂ ቢርገርጌልድ እኳ እቲ ሽም ከማን ቀይሮሞ። መቸም 21 መዓልቲ ጥራይ ዝፍቀደልካ ኡርላብ ኣብ ሓደ ዓመት ማለት እዩ። እሱ ከዓኒ ክትነግሮም ኣለካ፣ ካብ ዕለት ክንድዚ ክሳብ ዕለት ክንድዚ እየ ዝኸይድ ኢልካ ክተፍልጦም ኣለካ ቀዲምካ። እንድሕር ኣብቲኤን መዓልቲ እቲኤን ዘይመጻኻ ከዓ ክቐጽዑኻ ይፍቀደሎም እዩ። ክተናውሖ እንድሕር ኮንካ ከዓ ብዓቢ ምኽንያት ጥራይካ ክተናውሖ ትኽእል። ንኣብነት ኣብቲ ዓዲ እንድሕር ዝኸድካዮ ሓሚምካ፣ ሓሚመ ኢልካ ጥራይ ከዓ ብቴሌፎን ብኢሜይል እኹል ኣይኮነን። ክትነግሮም ኣለካ፣ ሓሚመ ኣይመጻኹን ኣይተመለስኩን ኣለኹ። ኣብኡ ከለኻ ግን ወረቐት ከዓ ከም ናይ ሕክምና የድልየካ እዩ ማለት እዩ። ኮንፈርም ዝገብሮ ማለት እዩ፣ ብሻይኒጉንግ ናይቲ ሕክምና ናይ ብሓቂ ሓሚምካ ከም ዝነበርካ ማለት እዩ፣ ክተሪኦም ኣለካ። ሶ ሓምሸይቲ ነጥቢ ከዓ ኣብዚ ጉዳይ እንታይ እዩ? ኣብዚ እዋን እዚ ሓቂ ሓይሽ ንዓና ከምዚ ናጽነት፣ ዴሞክራሲ፣ ኩሉ በቃ ማንም ሰብ ዝከታተለካ የለን ይመስለና፣ ግን ከምኡ ኣይኮነን። ኣብዚ እዋን እዚ እቲ ቴክኖሎጂ ከዓ ንዕኦም ብጣዕሚ ብጣዕሚ ቀሊል እዩ ክፍትሽዎ ባዕሎም። ትብሎም ዘለኻ ሓቂ ድዩ እንታይ ድዩ ገለ። ንኣብነት ናይ ሓንቲ ቪድዮ ከማን ሰሪሐ ነይረ፣ ሳምሱንግ ገለ ትብል ረኣይዋ፣ ኣብዚ ቀረባ ግዜ ዝሰራሕኽዋ። ግን ኣይፎን ገለ ከማን እቲ ካልእ ከማን ስኒ ካብኡ ዝበልጽ ማለት ኣይኮነን። ብሓጺሩ እቲ ናትካ ሞባይል ብሽምካ እዩ ተመዝጊቡ። ብሽምካ ዝተመዝገበ ከዓ ኩሉ ግዜ ክርእይዎ ይኽእሉ እዮም፣ ኣበየናይ እንታይ ኸይድካ፣ ተረዲእኹምኒ? ሶ ሕጂ ስለዚስ ትራኪንግ ይገብሩኻ እዮም። ከማን እቲ ትራኪንግ ምሽ ኣሎ ኣብቲ ኣይንሽተሉንግ እቲ ባዕልኻ ክትጥውቆ ትኽእል። ኣነስኒ እቲ ትራኪንግ ኣበይ ከም ዘለኹ እቲ ጌዮ ያ ፖይንትስ ክመልክቶ ኣይደልን እየ ትብለሉ ኦርቱንግስፑንክተ ይበሃል። እሱኢታት ከመልክቶ ኣይደልን እየ ወይ ክትፈልጦ የብላን እዚኣ ሞባይል ናተይ ትብል ምሽ። ንሽሙ ኢኻ ከምኡ ትገብር እምበር እንድሕር ደልዮምሲ ኩሉ ክረኽብዎ ይኽእሉ እዮም ያ። ናተይ ሕጂ ከምኡ እያ። ዓዲ ከይደ ከለኹ እቲ ስእሊ ኣብኡ በቲ ኣብ ሞባይል ዝሰኣልክዎ ኦልሬዲ ማእኸል እንታይ ኢላ ማእኸል ከተማ ድዩ ገለ ኣይ ዶንት ኖው ኣብ ኣስመራ ዝተሰኣልናዮ ማእኸል እንታይ ዝበሃል እቲ ዞባ እሞ ኣፍ ዬድን ፋል ገለ ኢላ ጽሒፋ ማለት እዩ ብእንግሊዝ ዝተጻሓፈ ገሪምኒ በቃ ተረዲኹምኒ። ሶ ኣውቶማቲክሊ ስኒ እቲኣ ሞባይል ስኒ ኣበይ ኢኻ ትንቀሳቐስ ዘለኻስ ስልያ ምሳኻ ኣላ። ስለዚ ኣብ ከምኡ ከማን ኣይገሽኩን ገለ ክትብል ቀሊል ኣይኮነን፣ ከቢድ እዩ። ተረዲኹምኒ? ድሮ ኩሉ ይፈልጥዎ እዮም። እንድሕር ደልዮም ስኒ ክረኽብዎ ይኽእሉ እዮም። ብሓፂሩ ናበይ ኢና ንኸይድ ዘለና፣ እንታይ ኢና ንገብር ዘለናስ it's so easy፣ ቀሊል እዩ ንዕኦም ማለት እዩ። ከምዚ ናይ ቀደም እቲአን ኖኪያ ሒዝና ከለና ንንቀሳቐስ ዝነበርና ኣይኮነን ማለት እዩ። ተረዲኹምኒ? እቲ ሳ እንድሕር ሒዝካያ ኣለኻ ኣብዚ ከለኻዮ ይፈልጡኻ እዮም። ኢቭን በቲኣ ኖኪያ ክብድ ዝበለ ይኹን እምበር በቲኣ ቁፅሪ ስለ ምሳኻ ትኸይድ ብኡ ከማን ይፈልጥዎ እዮም ማለት እዩ። ሶ ስለዚ ኣብ ከምኡስ ኣይፈልጥዎን እዮም። ዝኾነ ነገር ንገብሮ ከዓ ክትብል ኣይትኽእልን ኢኻ። ኩሉ ከዓ በፂሖሞ እዮም፣ ሓቂ ሓየሽ ይፈልጥዎ እዮም ክትብሎ ትኽእል ኢኻ። ሶ ክሳብ ክንደዮም ግን ንዓኻ ዝሓትኻ ኢንዲቪድዋሊ በብሓደ ድዮም ዝፍትሽዎ ወይ ኣብ ዝጠርጠሩ ጥራይ ድዮም ዝፍትሽዎ? እዚኢታት ኢና ዘይንፈልጥ እምበር ክረኽብዎ እንድሕር ደልዮምስ ክረኽብዎ ይኽእሉ እዮም። ሲምፕል፣ እዚኣ እያ እቲኣ ጉዳይ። ቴክኒክሊ ይከኣል እዩ ማለት እዩ። ከምኡ ከማን እንድሕር ዝኾነ ጠርጢሮምኻ ከማን፣ እቲ ናትካ ኣይክላውድ ምሽ ኣሎ፣ እቲ ክላውድ ኣብ ዝኾነ ቴሌፎን፣ ኣብ ናይ ኣይፎን ሕጂ ኣይክላውድ እዩ ዝበሃል፣ ኣብ ሳምሱንግ ካሊእ እዩ ሽሙ መስለኒ። እሱ ሕጂ እቲ ክላውድ ብጠቕላላ ሴፍ ንገብረሉ ናትና ስእልታት ድዩ ቪድዮታት ድዩ ወይ ዶኩመንት እንድሕር ደልዩ እቲ መንግስቲ ንኣይፎን ፅሒፉ እዚ ሰብ እዚ ኣብ ጠርጠረ ኣሎ፣ ንዓና ኤክሰስ የድልየና እዩ፣ እቲ ናቱ ኣይክላውድ ስኒ ክንፍትሾ ኣለና ክብል ከማን ይኽእል እዩ። ብቴክኒክሊ ስኒ እቲኦም ኤፕል ከዓኒ መንግስቲ ዝኣክል እንድሕር ሓቲትዎም ኖኖ ኣይብልዎን እዮም። ብዘይ ብእኡ ኩሉ ይሕዝዎ እዮም ንባዕሎም ንሳቶም ከማን ንናቶም ስራሕ ማለት እዩ። ብዙሕ ይሓቱኻ እዮም። ይፍቀደልና ድዩ? ተሓድገና ዲኻ? ተፍቅደልና ዲኻ? እቲ እሱ ግን ኣነ ኣይኣምነሉን እየ። በርኪ ኩሉ ኮሌክት እዮም ዝገብርዎ። ቅድሚ ሕጂ ከዓ ክኢላታት፣ እዚኦም ዊስል ብሎወርስ ዝተፈላለዩ ቅድሚ ክንደይ ዓመታት፣ ቅድሚ 10 ዓመት ድዩ ገለ ኣጠንቂቖሙና እዮም። ኩሉ እስኻ ትገብሮ፣ ትሰርሖ፣ ዘለካ ኣብቲ ሞባይል ኤኒ ታይም ኩሉ ግዜ ስኒ ሴፍ ከም ዝገብርዎ ክንፈልጥ ኣለና። እዚ ክንርስዖ የብልናን። ከምኡ ከዓኒ እንድሕር ኣብቲ ዓዲ ዝገሽካዮ ዘይፍቀደልካ ኮይኑ፣ ኦፍ ኮርስ ኣብ ፌስቡክ፣ ኣብ ቲክቶክ ገለ ከዓኒ እቲ ስእልታት ስለምንታይ ትልጥፎ? ከምኡታት ኬስስ ኣነ ርእየ ኣለኹ፣ ገሪምኒ። ኣብ ላይፍ ስለምንታይ ከምኡ ኢልካ ትዛረብ? ከምኡ ሰሚዐ ኣለኹ። ካልኦት ከዓ መሊሶም ዝተዛረብካዮ ደግምዎ። እንድሕር ዘይፍቀደልካ ኮይኑስ ስለምንታይ ብትግርኛ ይኹን እምበር ስለምንታይ ኣብ ከምኡ ሪስክ ትኣቱ ኩሉ ሰብ ከም ዝፈልጠልካ? ሶ እንድሕር ዘይፍቀደልካ ኮይኑስ ስለምንታይ ኢና ንሕና ከምዚ ናፅነት ዘለናስ ሸለልትነት ዘለና? ኣነ እዚኣ ዘይትርድኣኒ። ከምዚ እቲ ሽዑ ምስ መፀ እቲ ሽግር ግን ከዓ፣ ያ መን እዩ ክሕግዘና? ቀሊል ኣይኮነን፣ ተረዲኹምኒ? ሶ ብጠቕላላስ፣ ክሳይ ኩሉ ክፈልጥዎ ኢሜይል ናትካ ድዩ ገለ ድዩ፣ ከምኡ ኬስስ ንባዕለይ ይፈልጥ እየ። እዚ ዝብለኩም ዘለኹ ኩሉ ኣሎ መስለኒ ጥራይ ኣይኮንኩን ዝብለኩም ዘለኹ። ሶ ስለዚ፣ ያ፣ ሕጂ ከይነውሕ እምበር ምስ ነገርክኹም እቲ ኬስ ዝፈልጦ ግን ኣገዳሲ ኣይኮነን። ጥራይ ከም ዝፈልጡ ንፍለጥ። በቃ እቲ ቪድዮታት ከይነውሕ ሕጂ። ካልእ ከዓኒ ናይ ዶን ዲናር፣ ትማሊ ቪድዮ ዝረኣኽዋ ሓደ ሓውና ዶን ዲናር ዝበሃል ኣሎ ንፉዕ ኣብዚ፣ ክስታይ ከማን ዩቱብ ኣለዎ and እቲ ኣብ ቲክቶክ ኣለዎ። ንዕኡ ከማን ፎሎው እንድሕር ክትብልዎ ደሊኹም ትማሊ ኣገዳሲት ቪድዮ ኣምፅኡ ነይሩ። ቅድሚ ሕጂ ብድብድቡ ዝኾነ ሰሚዐ ኣለኹ፣ ግን ኣብ ናቱ ምስ ረኣኽዋ መሊሰ ከማን፣ ምዚ ኣርእስቲ ከይዱ ኢለ ይነግረኩም ኣለኹ። እዚ ከዓ እንታይ እዩ? ኣብ ፈረንሳ ሓድሽ ሕጊ ክፈጥሩ ደልዮም ኣለዉ። እዚ ከዓ ዝኾነ ኤርላይን ወይ ኦፊስ እዚኦም ናይ መገሻ ራይዘ ቢሮ ይበሃል፣ ኤጀንሲ፣ ናይ ትራቨል ኤጀንሲ፣ እሳቶም፣ ዝኾነ ናቶም ዳታ ኢንፎርሜሽን ዘለዎም ብዛዕባ እቲ ውልቂ ሰብ፣ ወይ ዝኾነ ሰብ ዝገይሽ ዘሎ ኣውቶማቲክሊ ናብ ሓደ ኢንስቲትዩሽን ኣብ ፈረንሳ ከም ዘተሓላልፍዎ። እዚ ከዓ እንታይ እዩ? ኣፍሪቃውያን ስኒ ከምዚ ቅድሚ ሕጂ ነዊሕ ኣብ ይገሹ ምሽ ነይሮም፣ እሱኢታት፣ ክስታይ ኣይደልይዎን እዮም። ከምዚ ምሻለካ፣ ምሻለኩም ከምዚ ዳርጋ ዓመት ዓዲ ከይዶም ዝምለሱ ሰባት ኣለዉ። እዚ ከዓ ኣይፍቀድን እዩ፣ ኣይደልይዎን እዮም እቲኦም ፈረንሳውያን። ካብ ኩሉ ከማን ከምቲ ዝተረድኣኒ ሓገዝ ካብኦም እንድሕር ትቕበል ኮይንካ፣ ከምቲ ዝተረድኣኒ ካብቲ ቪድዮ ግን ብዝያዳ እቲኦም ደቂ ፈረንሳ እዚኢታት ትፈልጥዎ። ሓደ ክንፈልጥ ዘለና ግን ከምኡ እንድሕር ጀሚሮም እቲኦም ኤጀንሲ ኩሉ ዳታ ናይ ዝሰርሕን ናይ ዘይሰርሕን መን ናበይ ገሹ እንድሕር ንመንግስቲ ዝኣክል ይነግርዎ ኮይኖም ኣብ ፈረንሳ እንድሕር ተባሂሉ ውዒሉ ሓዲሩ ኣብ ጀርመን ወይ ኣብ ስዊድን ወይ ኣብ ካልእ ሃገራት ከም ዝመጽእ ከዓ ክንፈልጥ ኣለና። ከምቲ ቅድሚ ሕጂ ዝበልኩኹም ዝኾነ ሕግታት ምሽ ሓንቲ ሃገር ትጅምሮ መብዛሕትኡ ግዜ ጽንሕ ኢሉ ኣብ ሙሉእ ኤውሮጳ ይመሳሰል እዩ። ሶቪዞ ዩሮፒን ዩኒየን እዮም። ግን ካብ ቀደሞም ከማን ዝኾነ ሕጊ ኣብ ሓደ ዓዲ እንድሕር ሰሪሑ፣ እሳቶም ከማን ኣብ ዓዶም ክገብርዎ ይፍትኑ ማለት እዩ። ከምኡ ሓድሽ ሕጊ ይፈጥሩ ማለት እዩ። ያ፣ ስለዚ እዚ ክኸውን ይኽእል እዩ። ኣብ ጀርመን ከማን ኣብ ቀረባ ግዜ ኣይፈልጥን እየ፣ ኣይሰማዕኹን ኣነ፣ ግን ኣይተርፍን እዩ እየ ዝብል ማለት እዩ። ብሓፂሩ ብድብድቡ ከምቲ ኣካይድኦም ከምቲ ንፈልጦ ማለት እዩ። ያ፣ ብዘይ ብኡ ግን ከዓ እዚ ዲጂታል ID፣ ዲጂታል ኦይሮ፣ ዲጂታል ማኒ ብጠቕላላ ዝሓሲቦሞ ዘለዉ ናቱ ከማን ቪድዮታት 1100 ሰሪሐ ኣለኹ። እንታይ ከ እንተገበርና ይሓይሽ ቅድሚ ምምፅኡ ክንደይ ቪድዮታት ሰሪሐ ኣለኹ፣ እሱ ፈትሽዎ። እሱ ንባዕሉ እንድሕር እሱ መፅኡ ኣንኳይ ዓዲ ኸይድካስ እንኳይ ዝኾነ ካልእ ዓዲ ገሽካ፣ ኣይነቲ ሱፐርማርኬት ሰዓት ክንደይ ወፂኻ፣ ኣበይ ኣለኻ፣ ኩሉ በቲኣ ዲጂታል ID ይፈልጥዎ እዮም። እንታይ ገዚእኻ፣ ቢራ ትሰቲ ዲኻ፣ ማይ ጥራይ ዲኻ ትሰቲ፣ ኩሉ ይፈልጥዎ እዮም። ብርከ እቲ ማለትኒ ኩሉ ብቐሊሉ ክርእይዎ ይኽእሉ እዮም። ገንዘብካ ኣበይኻ ተጥፍኦ፣ ግዜኻ ኣበይኻ ተጥፍኦ፣ ናበይኻ ትኸይድ ዘለኻ፣ ሰዓት ክንደይኻ ክትምለስ፣ ኩሉ ብቐሊሉ ናይ ነብሲ ወከፍ ክፈልጥዎ ይኽእሉ እዮም ማለት እዩ። ኤንድ ስለዚ ብዙሕ ኢንስቲትዩሽን ምምልካት ገለ ኣየድልዮም እዩ። ብርከ ኩሉ ኣብ ኢድና ኣሎ። መሊሶም ከዓ እቲ ዲጂታል ID፣ ዲጂታል ማኒ ከዓ ናይ መንግስቲ ማእኸላይ ባንክ ስለ ዝኾነ ኣብ ናይ መንግስቲ ሰርቨር እዩ ዘሎ። ብዙሕ ሰብ ይቃወሞ ኣሎ፣ ክንሪኦ ኢና። ምምፅኡ ግን ኣይተርፍን እዩ ዝበሃል ዘሎ። መዓስ እዩ ዝመፅእ ግን እሳ እያ ጥራይ፣ እቲኣ ዕለት እያ ዘይትፍለጥ እምበር፣ ፀፀኒሕኩም ገሊኹም ንገርና፣ እንታይ ኣሎ ሓድሽ ገለ ትብሉኒ። በቃ እቲ ዘሎ እሱ ስምዕዎ፣ ኩሉ ኣብኡ ኩሉ ኢለ ኣለኹ ማለት እዩ። ሃንደበት ከምፅዎ ይኽእሉ እዮም ዝኾነ ነገር። እዚኣ ዲጂታል ID ሕጂ ካብ 2026 እዮም ዝብሉ ዘለዉ፣ ግን ኣይተረድኣንን ኣሎ። ከመይ እዩ፣ ሃንደበት ድዮም ዝብሉና? ዝተፈላለየ ክስታይ ኣሎ። ከምኡ ከማን ጥርጥር ካብዚኦም ክኢላታት ከምዝን ከምዝን ክገብሩ እዮም ዝኾኑ፣ ከምዝን ከምዝን እዮም ዝገብሩ ይበሃል እዩ። ያ፣ እሳቶም ዝብልዎ 2027 ዶ ገለ ዲጂታል ኦይሮ፣ ግን ከዘንግዑና ደልዮም ከዓ ይብሉ ገሊኦም ክኢላታት። ስለዚ ኣነ እዝን እዝን ክብለኩም ከቢድ እዩ ብሓፂሩ። እቲ ዝሰማዕኽዎ ግን ዳርጋ ኣብ ዝኾነ ቪድዮ ከምዚ ይብሉ ኣለዉ። ንኣብነት እዚኦም ባንክ ኩላቶም ይቃወምዎ ኣለዉ። ብርከ እቲኦም ባንክ ደኣ እንታይ ስራሕ ክህልዎም እዩ እንድሕር ገንዘብና ቀጥታ ምስ መንግስቲ ኮይኑ? እቲ ባንክ ደኣ ንምንታይ እዩ? ተረዲእኹምኒ? ናቶም ስራሕ ስኒ ብዓቢኡ እቲ መንግስቲ ወሲድዎ ኣሎ ማለት እዩ። ስለዚስ ናይ ግድን እዮም ክቃወምዎ ድማ፣ እቲ ሲስተም ናቶም ከዓ ቶታሊ ክቕይርዎ ኣለዎም። ኣሽሓት ሚልዮናት እዩ ዝውድእ፣ እንታይ ኣሽሓት እያ፣ ቢልየንስ ይውድእ ማለት እዩ፣ እዚ ኩሉ ኢንፍራስትራክቸር ቴክኒክሊ ከማን ክገብርዎ። ስለዚ ኣነ እቲ ዘሎ ይነግረኩም። ኤክሳክትሊ ግን እዝን እዝን ክብል ከቢድ እዩ ብሓፂሩ። ኩሉ እቲ ኣነ ዘምፆ ከዓኒ ብሓፈሻዊ ኣፍልጦ፣ ብሓፈሻዊ ሓበሬታ እየ ክህበኩም ዝኽእል እምበር፣ ሕጂ ንስኻትኩም ትፅሕፉለይ ዘለኹ ኣነ ከምዚ ገሸ እሞ ከምዚ ገይረ ከምቲ ገይረ እንታይ የብሉ ንኾኑ፣ ወረቐተይ ሕጂ ቀሪቡ ክወድቕ እዩ። ሓደ ወረቐትካ ቀሪቡ እንድሕር ይወድቕ ኮይኑ ቀልጢፍካ ኣመዝግቦ፣ ብርከ ግዜ ይወስድ እዩ። ኣብ መንጎ ከዓ ብዘይ ወረቐት ከይትፀንሕ፣ ስራሕኻ ከዓ ብርከ ኣብ ከምኡ ከማን ካልእ ቪድዮ ገሊፀ ኣለኹ። እንድሕር ደንጒኻ ሓቲትካ እኹል ግዜ ክህልወካ ኣለዎ። እዚ ክብለኩም ይደሊ። ካብኡ ወፃኢ ግን ዝኾነ ሕቶ እንድሕር ኣለካ፣ ኣነ ኣብ ክንዲ ድቃስ ትስእን 1 ሰዓት ንሓደ ጠበቓ ክትከፍል ሕሸካ፣ ቤራቱንግስተርሚን፣ ኮንሳልቴሽን ኣፖይንትመንት። እዚ እንታይ እዩ? ዘማኽረካ። በቃ እዚአን እዚአን ሕቶ ኣለዋን እሞ ተኣምኖ ጠበቓ ኸዓ፣ ተኣምኖ ጠበቓ። እዚ ኸዓ ብጣዕሚ ኣገዳሲ እዩ። ስቕ ኢልካ ጠበቓ ኣብ ጉግል ወይ ኣብ ዝኾነ ሰብ ዝበለካ ማለት ጽቡቕ ተመክሮ ዘለዎ ካልእ ሰብ፣ እሙን ሰብ ክኸውን ኣለዎ በሃሊት እየ ኣነ እያ። ብርከ ካብ እስኻ ዓዶም ይቐርቦም፣ ተረዲእኻኒ? ዝኾነ ምስኡ ክትማኸር እንድሕር ኮንካስ 100 ካብ 100 ምሳኻ ከም ዘሎ ክተረጋግጽ ኣለካ። ሶ ገሊኦም፣ ኤኒወይ፣ ደሓን ኣብ ካልእ ቪድዮ ገሊፀ ኣለኹ። እዚኢታት ኣብ ካልእ ቪድዮ ዘይምድግጋም፣ እቲኦም ነዊሕ ፈሎው ትብሉኒ ከዓ ከይስልችወኩም። ሶ ስለምንታይ ናይ ጠበቓ ከምኡ ዝብል ዘለኹ ግን፣ ሶ ኣነ እንታይ ክገብር ይኽእል ኣብዚ? ናተይ ዓቕሚ እንታይ እዩ? በብሓደ ደውልለይ፣ ፀሓፍለይ፣ ኣብዚ ኣባ ሓግዝኒ። በብሓደ ወላ ሓደ ክብለኩም ኣይክእልን። እዚኣ ቪድዮ እየ ዝሓድገልኩም ነዚኦም ከምኡ ትሓቱኒ። ንኩሉ ሰብ ከዓ ክጠቅም፣ ብሓፈሻዊ ከዓ ነቲ ሰብ እየ ክጠቅም ዝደሊ እምበር ኢንዲቪድዋሊ ሰዓታት ክዛረብ ወይ ክፀሓሓፍ ምስ ሓደ ሰብ ኣይደልን እየ፣ ኣይከውን እዩ ከዓኒ። ሶ እዚ ከዓ ኣብ ክንደይ ቪድዮ ገሊፀዮ እየ። ባዕልኻ ከማን ክትሓስቦ ትኽእል ኢኻ። ሶ ማለት ክርዳእካ ይኽእል እዩ ናይ ናትካ ሕቶ ጥራይ ከም ዘይመፃኒ። ሶ ስለዚ እቲኣ ኣነ ክገብራ ዝኽእል እንታይ እያ? ጠበቓ ኣብዚ ከባቢ ራይን ማይን ግቢት እንድሕር ደሊኹም ኣላ ሓንቲ እሳ። ካልኣይ ከዓኒ ከምዚ ማሕበር ኣሎ ናይ ጸለምቲ ጠበቓታት። እሳ ከማን ሊንክ ሰዲደልኩም ነይረ። ኣብ ሓንቲ ቪድዮ ሰሪሐ ኣለኹ፣ ኣብኡ ረኣይዎ። ኢሜይል ንዕኦም ክትጽሕፍሎም ትኽእሉ ኢኹም። ሓደ ጠበቓ ናይ ኣውስለንዳረሽት ደልየ ኣለኹ ክትብል ትኽእል ኢኻ። ሳልሰይቲ ክብላ ዝደሊ ከዓ ሓደ ኣሎ፣ ብሕጂ ክራኸቦ ደልየ ዘለኹ ኣብዚ ሜድያ፣ ካብ ኣፍሪቃ እዩ። ብጣዕሚ ጽቡቕ ፕሮግራም ዝቕርብ ማለት እዩ። ሽሙ ሕጂ ኣይዝክሮን እየ፣ ግን ርእየዮ ኣለኹ፣ ጽሒፈዮ ኣለኹ። ኤኒወይ ንዕኡ ክራኸቦ ክፍትን እየ፣ ኣልግማይን ማለት እዩ። ምናልባት ንዕኡ ከማን ናቱ ሽም ክህበኩም ይኽእል እየ። ግን ኣብ በዚ ብሬመን ድዩ ገለ እዩ፣ በዚ ሃምቡርግ ገለ እዩ እሱ። እንድሕር ኣብኡ ዘለኹም ናይ ሓቂ ሓይሽ ንዕኡ ፈትንዎ ምስ በልኩኹም፣ ኣነ በቲ ናቱ ሜድያ ደስ ስለ ዝበለኒ፣ እቲ ኣቀራርብኡ፣ እቲ ኣገላልጽኡ ገለ፣ ወዲ ኣፍሪቃ እዩ ከዓኒ፣ ወዲ እንድዒ፣ ኤግዛክትሊ ኣይፈልጥን እየ፣ ግን ወዲ ኣፍሪቃ እዩ። ሶ ሕጂ እንታይ ወይ ድማ ካልኦት ደቂ ዓድና እንድሕር ኣለዉ ከዓ ንገሩና፣ ኣብዚ ተማኸሩ። ሓደ ነይሩ ዝፈልጦ፣ ግን ከምኡታት ኣይገብርን እዩ ዘሎ ከምቲ ዝተረዳእኒ። ቅድሚ ሕጂ ንካልኦት ሰባት ዝህቦም ዝነበርኩ ኣሎ ሓደ ንፉዕ፣ ግን ኣይ ቲንክ ኣብ ከምኡታት ኣይገብርን እዩ። ግን እስኻትኩም ኣብ ታሕቲ ጸሓፉለይ፣ ካልእ ኤርትራዊ ናይ ኣውስለንዳረሽት ዝገብር እንድሕር ኣሎ ማለት እዩ። ካልኦት ጠበቓታት ዝፈልጦም ኤርትራውያን ናይ ኣውስለንዳረሽት ዝገብሩ ኣይፈልጥን እየ፣ ብጀካ እዚ ሓደ፣ እሱ ከዓ ጠጠው ኣቢልዎ እዩ ከምኡታት። ከምቲ ካብ ካልኦት ፎሎዋ ዝሰማዕኹ ማለት እዩ ዝሰደድኩም ናብኡ። ኦኬ፣ ከምኡ መልሲ ሂቦምኒ። ስለዚ እዚ ጥራይ ክብለኩም ዝኽእል፣ ካብኡ ወጻኢ ብዙሕ ዝብለኩም የብለይን። ግን ዘይምጭናቕ፣ ኣብ ክንዲ ምጭናቕ ቀልጢፍካ እቲ ዝምልከተካ ወይ ዘድልየካ ቀሲንካ ክትከይድ። ፐርከ ካብ ኩሉ ከዓ ክትሕስው ኣይትፈትን። ንኣብነት ክትኣቱ ከለኻ ኣብቲ ዓዲ ንምንታይ መጺኻ እንድሕር ኢሎምኻ፣ እስኻ ሓደ ኢንፎርሜሽን ንዖም ሂብካዮም፣ ኣብዚ መጺኻ ከዓ ካልእ ክስታይ ከይትገብር፣ እዚኢታት ሕንፍሽፍሽ ከየምጻልኩም ማለት እዩ። እዚኤን ክብለኩም ይደሊ። ተወሳኺ ከዓኒ እንታይ ሓሲበ ኣለኹ፣ ናይዚ ኢንቨስትመንት ካልኦት እቲኦም ገሊኦም ትፈልጥዎ ኢኹም። እዚ ገንዘብና እንታይ እንተገበርናዮ ይሓይሽ፣ ከም ንዓይ ብናተይ ወገን ጽቡቕ ሓሳብ እየ ዝብሎ፣ እሱ ከቕርበልኩም ክፍትን እየ፣ ግን ቁሩብ ግዜ ይወስደለዩ ገና። ካብ ኩሉ ግን ከኣ ብዙሕ ተገዳስነት ዘለኩም ኣይመስለንን። ተገዳስነት ዘለኩም ሓደ ሓደ ጸሓፉለይ ፕሊስ ኣብዚኣ ቪድዮ ከማን። ፐርከ ንዓይ ሞር ሞቲቬሽን እዩ እቲ ቪድዮ ዘሎ እንድሕር ዝያዳ ተራእዩ፣ ኣነ ኸዓ ዝያዳ እቲ ዘድልየኩም ሓበሬታ ከምጻልኩም ይኽእል። እቲኦም ከምኡ ደሊኹም ዘለኹም ሓደ ሓደ ድሮ ዝጸሓፍኩምለይ ኸዓ ወይ ብሕጂ ትጽሕፍዎ ከማን ሼር በልዎ። እቲ ናይ ኩሉ እቲ ናይ ዲጂታል ኦይሮ ድዩ፣ ናይ ወርቂ፣ ናይ ብሩር እንታይ እዩ ፍልልዩ? ፐርከ እቲ ሰብ ቅድሚኡ ስኢታት ክፈልጥ ኣለዎ፣ እቲ ሓደ እንድሕር ከገድሶ ኮይኑ፣ ተረዲኹምኒ? ሶ እቲ ሰብና ኸዓ ክነቅሕ ኣለዎ። ፐርከ ሓድሽ ኤራ ናይ ግዜ፣ ሓድሽ ኣካይዳ ናይ ዓለም ኢና ንበጽሕ ዘለና። ኣብ ኩሉ ኸዓ እዚ ኣብ ሕክምና ድዩ፣ ናይ ኮሮና ከማን ኣምጽኤ ነይረ፣ እሱ ከማን ፈትሽዎ፣ ኣገዳሲ ዝብሎ ኣነ ማለት እዩ። ብሕጂ ከማን ካልእ መደባት ኣሎ፣ ግን ናትኩም ተገዳስነት እዩ ወሳኒ። ሶ ዝኾነ ሓገዝ ክህብ ዝኽእል ኣብዚ ሕቶታት ወይ ኣብዚ ኣርእስትታት ወይ ዝያዳ ኣፍልጦ ካባይ ዘለዎ ኸዓ ንዓይ ሕተቱኒ ክትብሉ ኸዓ ትኽእሉ ኢኹም፣ ወይ ኣብዚ ክንዕድመኩም ንኽእል ኢና። ናትና ሕቶ ክትምልሱልና ትኽእሉ፣ ነቲ ህዝቢ ክንሕግዞ እንድሕር ደሊኹም ማለት እዩ። እቲኦም ኣፍልጦ ናይ ዝኾነ ኣርእስቲ ዘምጽኦ ዘለዎኩም ማለት እዩ። መወዳእታ ከዓኒ መሊሰ ክነግረኩም ይደሊ። ሓደ ዋይት ኮሊንግ ትፈልጥዋ ትኾኑ ኢኹም። ሓንቲ ሊንክ ሓዲገልኩም ኣለኹ፣ ናብ ዓድና ብቐሊሉ ክትድውለሉ ትኽእል። ገንዘብ ከማን ክትሰደላ ትኽእል ኢኻ፣ ግን እቲ ሸርፍን ርእየዮ ስኒ ብጣዕሚ ውሑድ እዩ እቲ ሸርፊ። ኣይ ዶንት ኖው፣ ኣነስ እንድዒ፣ ከምዚ ናብ ዓዲ ክትሰድድ በቲኣ ኢንተርነት፣ በቲኣ ናቶም ኣፕሊኬሽን ንኽድውሉልካ መታን፣ ብዙሕ ተመራጺ ኣይረኸብክዎን። በርከቲ እንድዒ እቲ ሸርፊ፣ ኣይ ዶንት ኖው፣ ውሑድ ኮይኑ ተሰሚዕኒ። ንሓደ ኦይሮ እንድሕር ዘይተጋገኹ ከባቢ ትሕቲ 10 ናቕፋ እዩ። ተረዲኹምኒ? ካልኩሌት ክገብሮ ፈቲነ። እንድዒ እንድሕር ተጋገ ከዓ ንገሩኒ ወይ ዝተዓወትኩም። ሶ ንሓሙሽተን ገለን ስኒ 47 ናቕፋ ይወሃቡ። ኣሎራ ውሑድ እዩ፣ ተረዲኹምኒ? ኢቭን 50 ናቕፋ ከማን ኣይኮናንን። ሶ ኣይ ዶንት ኖው፣ ኣይተረድኣንን እቲ ናቶም ክስታይ። ኣዚ ትሕቲ 10 ኦይሮ እዩ ብሓፂሩ። 10 ናቕፋ እዩ ን1 ኦይሮ። ሶ እንድዒ ተመክሮ ዘለኩም ንገሩና። ንክትድውል ግን ፅብቕቲ እያ። ኣነ ብኣ እየ ዝድውል። እሳ ከዓ ዝሓሰረት ረኺበያ ክሳብ ሕጂ። ካልእ ዝሓሰረ እንድሕር ረኺብኩም ንገሩኒ። ዋይት ኮሊንግ ካብ ላይካ ካብ ኩሉ እቲ ዝፈልጦ እሳ ትሓስር፣ ከምቲ ክሳብ ሕጂ ዝበፃሕክዎ ማለት እዩ። ብቐሊሉ ከዓ ነንሕድካ ሕጂ ንኣብነት እስኻ ኣብ ጀርመን እንድሕር ኣለኻ፣ ሓውኻ ከዓ ኣብ ስዊድን ወይ ኣብ ዓዲ ጥልያን ኣሎ፣ ብቐሊሉ ከማን ንዕኡ ክስታይ ክሬዲት ክትሰደሉ ትኽእል ኢኻ። እዚ ሕጂ ብዙሕ ግዜ ኣነ ከምኡ ገይረ ኣለኹ። ሶ ናብ ካልእ ይሰድድ ምሽ እቲ ክሬዲት 5 ቅርሺ ድዩ 10 ቅርሺ፣ እሳቶም ሽዑ ናብ ዓዲ ክድውሉ ይኽእሉ። ንክትሰድድ ከለኻ ከዓ ኣይቆርፁልካን እዮም። ብኸምኡ እየ ከዓ ፈትያ። ብርካ ኣብ ገሊኡ ከባቢ ብቐሊሉ ይትረኽቦን እንዲኻ፣ ናብ ሓደ ድኳን ኬድካ ወይ እቲ ሰብ ከዓኒ ክሬዲት ካርድ ፔይፓል ስለ ዘይብሉ ከምኡ ኣብ ፋሚሊ ገይረ ኣለኹ ማለት እዩ። ብቐሊሉ ትሰዶ ኣይቆርፁልካን እዮም። እቲኦም ደቂ ጀርመን ከዓ KFZ ፈሲሸሩንግ ድዩ ሬሹት ፈሲሸሩንግ፣ ናይ እዚኣ ባንክ ከማን ኣምፀ ነይረ። እዚ ኦንላይን ባንኪንግ ብነፃ ወለድ ከማን ዝኸፍሉልካ፣ ወላ ሓደ ዘፍርሕ ዘይብልካ፣ ከም ካልአይቲ ተወሳኺት ባንክ እንድሕር ደሊኻያ ኮንቶኑማ፣ እሳ ከዓኒ ፈትሽዋ ኢኹም። ኩሉ ኣብ ታሕቲ ክሓድገልኩም እየ። እቲ ቢኮን ዝብል እዩ። ኩሉ ግዜ ኣብቲ ዩቲዩብ ናተይ ከማን ኣሎ፣ ኣብ ቲክቶክ ናተይ ከማን ኣብ ላዕሊ ኣሎ። ኩላተን ሊንክ ኣብኡ ትረኽቦን ኢኹም። እቲ ናይ ወርቂ ናይ ብሩር ከማን ኣብኡ ትረኽብዎ ኢኹም። እቲኦም ኦንላይን ክትገዝኡ ትደልዩ፣ ፈትሽዎ እቲ ሊንክ እሞኒ ሕቶ ዘለኩም ኣብቲ ሊንክ ኣብዚ ሕደጉለይ። እንድሕር ከምኡ ኮይኑ ከማን ምምላእ እንድሕር ኣቢኩም፣ ክስታይ ብሓንሳብ ክንገብሮ ንኽእል ኢና። ብርከቲ ሰብና እቲ ምምላእ ገለ የሸግሮ እዩ። ናይ ስትሮም ከማን ብሉፅ እዩ፣ ፈትራግ ኣለዎም። ሓንቲ ክብላ ዝደሊ ግን ኣነ ኦፕን እንደ ክኸውን ዝደሊ፣ ኣነ ንባዕለይ ስለ ዝቐየርኩ ብሕሱር ስለ እቲ ስትሮም ዝህቡኻ፣ እቲ ኤሌክትሪክ ማለት እዩ ወይ ጋዝ፣ ክልቲኡ ቀይረ ኣለኹ ኣብዚ ቀረባ ግዜ። ናተይ ግን ሓንቲ ብዙሕ ደስ ዘይበለትኒ፣ በርከ ኩሉ ግዜ ፅቡቕን ክፉእን ጎኒ እየ ክነግረኩም ዝደሊ። እቲ ፀፅቡቑ ነጊረ ወላ ሓደ ድሓር ከዓ ከምዚ እንዲዩ ከይትብሉኒ። እቲ ዋጋ ን1 ኪሎቫት፣ ኪሎቫት እንድዩ ዝበሃል ናይ ስትሮም፣ ክንደዩ ሕሱር እዩ ካብቲ ዝነበርኮ ይሓስር እያ። ግን ናቶም ቁሩብ ደስ ዘይትብለካ እቲ ወርሓዊ ዝኸፍሎ ግን ዝያዳ እዮም ደልዮም። ተረዲኹምኒ? እቲ ወርሓ በርከ ንሳቶም እንታይ እዮም ዘይደልዩ? ከምዚ ብዙሕ ተጠቒምካ ኣብ መወዳእታ ክንዲ ዝዕዳ ኣለካ ክብሉኻ ኣይደልዩን እዮም ንሳቶም። ክመልሱልካ ገንዘብ እዮም ዝደልዩ እምበር ካባኻ ክፅበዩ ይደልዩን እዮም መሊሶም። እዚኣ ቁሩብ ደስ ኣይበለትንን። በርከ ዝያዳ ደልዮም ካባይ እቲ ወርሓዊ ዝኸፍሎ። ከመይ ጌርኩም ደኣ እስኻትኩም ሕሱራት ተባሂልኩም ስኒ ስለምንታይ ዝያዳ ክንድዚ ገንዘብ ትደልዩ ኢለዮም። እዚ 40 ቅርሺ ድዩ ገለ ዝያዳ ካብቲ ኣነ ዝኸፍሎ ዝነበርኩ ይሓትኑ ኣለዉ። Das bedeutet ኣብ መወዳእታ ግን ክምለሰኒ እዩ። እንድሕር ካብ ከም ቀደመይ፣ ያ፣ ክምለሰኒ እዩ፣ ከም ቀደመይ ይጥቀም ኮይነ፣ and also ካብቲኦም ካልኦት ስለ ዝሓስሩ፣ ዝያዳ ይምለሰኒ ይኸውን ማለት እዩ። እዚ ከዓ ከም ሓበሬታ ከይገርመኩም፣ እንታይ ደኣ ነይ፣ ዋ፣ ክላ፣ እዚ ከዓ ፅቡቕ ኢላ ነጊራትንስ፣ ሕጂ ከዓ ዝያዳ ይሓቱኒ ኣለዉ። እቲ መወዳእታ ትኸፍሎ እዩ ወሳኒ። ገንዘብካ እንድሕር ይመልሱልካ ኮይኖም ስኒ፣ it's okay። እቲ ን1 ኪሎቫት እንታይ ኢኻ ትኸፍል፣ እሱ እዩ ወሳኒ ንዓይ። ሶ ደሓን ፈትሽዎ እቲ ሊንክ፣ ድሓር ከዓ ንገሩኒ እንድሕር ገለ ሕቶ ኣለኩም፣ ኦዳ ከመይ ረኺብኩሞ። እዚ ከዓ ኣገዳሲ ይብሎ ማለት እዩ። Thank you። እቲኦም ናይ ጀርመን ቲኬት ከዓ ዘለኩም እባ፣ ሶሪ፣ ክሳብ መወዳእታ እዚኣ ወርሒ እዚኣ ኖቬምበር ኦኬ ክትብላ ኣለካ። ስኖ፣ እቲ ኣፕሊኬሽን ኣይሰርሕን እዩ። ከም ዘይደለኻዮ እቲ ኮንትራት ምስኦም እዩ። ናይ ግድን ኦኬ በልዋ ክሳብ መወዳእታ እዚኣ ወርሒ። ድሕሪኡ ከዓ 63 ኦይሮ እዩ። ካብ ዲሴምበር ድዩ ካብ ጃንዋሪ እዚ ኣይፈለጥኩዋን፣ ግን ድሕሪኡ 63 ኦይሮ እዩ እቲ ሓድሽ ዋጋ ንወርሓዊ ማለት እዩ። Thank you. Bye.